جديد لمصلحة فريق نادي خوجند على الجهة اليمنى. إرجاشيف يلعب كرة في وسط الملعب، تصل هنا. ኣቐምጣ። ኣቐምጣ ነገር ከይተምጽእ። ሓያል ጸወታ እዩ ዘሎ ከይተሕልፈለይ። ኣቲ ማማ፣ ኩዕሶ ምርኣይ ስኻ በብተዓባብያ ህጻናት ዓብዩ። እዛ መደብ እዚኣ እኮ ሰሙን ሙሉእ እየ ተጸብያ። ሕጂ እሞ ፍጹም ኣይሕልፋን። ኦች፣ ነዚ ዘይረብሕ መደብሲ ሰሙን ሙሉእ እየ ተጸብየዮ። ትብለኒ? እንታይ ዝብል ኣበሃህላ ኣሎ መሲልካ? ካብ ንሓኪም ንሕሙም ሕተት። እንታይ ማለት እዩ? ኣበሃህላ ርዱእ እዩ። ካብ ብዘይርድኣካ ቋንቋ መደብ ኮፍ ኢልካ ትጽበ፣ ኩዕሶ እግሪ ምስ ወደአ ከመይ ገይረ ከም ዘዕብኻ ባዕለይ ክምህረካ እየ። ከም ዝመስለኒ ንዓኻ ዘድልዩኻ ነገራት፣ ከመይ ጌርካ ጨርቂ ቆልዓ ትሓጽብ፣ ከመይ ጌርካ ንህጻን ኣብ ክልተ እግርኻ ቀጢልካ ተሽኖ፣ ጽቡቕ ገይረ ክምህረካ እየ። ነዚ ዘተዓባብያኺ ኣተዓባብያ እዩ ገለ ጥራሕ ትሓስቢ ከይትህልዊ። ብኸምዚ ትብልዮ ዘለኺ ገባብ ስለ ዘዕበኽና፣ ገሌና ብራኬት እግሪ፣ ገሌና ድማ ዓንዳፋት ኮይና ኣለና። ሰኣን ፓምፐር ምዕጣቕ ኣብ ናይ ኩላትና መቐመጫ ስታምባ ናይ ጨርቂ እዩ ዘሎ። ባል ኣምሓርና ስቲል ንወርቂ ክትጥቅዓልካ ደሊኻ። ጓላስ ነዲኣ ሕማም ሕርሲ ምህራ ጌርካዮ። እስከ በል ኣየናይ እዩ እቲ ምዕቡል ኣተዓባብያ ንገረኒ። ጽቡቕ፣ ሕተቱ ክትፈልጡ እንድዩ ዝበሃል። ካብ ብድሕሪት ኣተሓዛዝላ ናብ ቅድሚት ኣምጺኻ። ባምቡሩሽ ቆልዓ ኣብ ቅድሜኻ ጌርካ። ሃፓካ ቻካ ቻካ እንዳበልካ፣ ንሱ ኸኣ ብስምዒት ኣብ ደረት ኣፍ ልብኻ ደቂሱ፣ ኛ፣ ኛ ክብል ከሎ፣ ኣብዚ እዩ ዘሎ እቲ ሙድ። ኣይ፣ ኣታ፣ ካባኻስ ፈሊጠ ኢልካ እንዲኻ? በል ስማዕ፣ እቲ ቀደም ንሕና ኣብ ዝባንና ክንሓዝለኩም ከለና፣ ዕንቅፍ እንተበልና፣ ቅድሜኻ ስጥሓኒ ማለት እዩ። እንተ ሎሚ ብቕድሚት ኣሲረን ዕንቅፍ እንተበላ፣ ሒዘናኻ ጭፍልቕ፣ ቅድመይ ስጣሓ እየን ዝብላኻ። ሕጂ ግን ዝኾነ ዘረባ የድልየኒ። ኣነ መደበይ ክከታተል እየ፣ ከይትርብሸኒ። ኣቲ ማማ፣ ናተይ መደብ እኮ ካልኣይ ግዜ ይድገምኒ። ናትኪ ግን ብመልክዕ ዜና 80 ግዜ ስለ ዝደጋገም፣ ክድገም ከሎ ትርእዮ። ከይሓመካ! ኣነ እምበር ከይሞተኪ። ኣታ፣ ሰብ ክድበስ ኣነ ክርዳእ ማለትካ ድዩ? ከም ሰበይ ደዋዊለ፣ እንቋዕ ሓጎሰና፣ እንቋዕ ሓጎሰና ሂማን መሓዛ። ማንቸ ስዒራ ከይበሃልስ ካብ ሰበይ ክትፈልየኒ? እሞ ከምዚኣ ደኣ እሞ ተፋጠጥ ኢልካ ደይትኸውን? ገለ እሞ ክንገብር ኣለና። እንታይ ማለትካ እዩ ገለ ክንገብር ኣለና? ቢምቦም ንግበር። ቢምቦም ንግበር? እወ፣ ቢምቦም ንግበር። ሕራይ፣ ብኣይ ዶ ብኣኻ? ብኣይ። ብኣይ ዜሮ። ዋይ። ዋ፣ ኡፍ። ካበይ ከም ዝመጻኹ ተትፈልጡ ምገረመኩም። ልክዕ ቅድሚ መደብ ምጅማራ ቅድሚ 5 ደቂቕ ደበኽ ኢለ ተሪፈ። እንታይ ተብተብ ዘብል ተረኺቡ ዳይ ክንድዚ ቅልውላው? እታ ዝፈትዋን ፍጹም ዘይሕልፋን መደብ እኮ እየ ክርኢ። ኣታ እቲ ንፈልጦ መደብ ድዩ ዋላ ካልእ ኣለካ? ኣልሜኖ ከምዚ ናትና ዓቢ መደብ ከኣ ከይከውንሲ። ኣብዚ ገዛ ወላ ሓደ ቁም ነገር ዘለዎ መደብ ክረአ ኣይረኣኹን። ብዘይካ ኩዕሶ እግሪ። እንታይ ኢኹም ትብልዎ ንስኹም? ኢንተርተይመንት እዩ ዝገብረካ። ኢሂ እንታይ ነፊሕኩም? ዋላ ኣንቲ ማማ፣ ኣነ ዝፈትዎ መደብ ትፈልጥዎ ኢኹም። ካብ ፋሽን ሾው ዝዓቢ መደብሲ እንታይ ኣሎ? ዓለም እኮ ብፋሽን እያ ትጓዓዝ። ደራፋይ በሎ፣ ተዋሳኣይ፣ ተጻዋታይ ኩዕሶ፣ ኩሎም፣ ኩሎም ነናቶም ፋሽን ሒዞም እዮም ዝመጹ። እሞ እዚ ንስኻ ትብሎ ዘለኻ ንስኻ ትከታተሎን እኮ እዩ በበይኑ ኮይኑ። ንስኻ እኮ ናይ ኣዋልድ ፋሽን ሾው ኢኻ ክትርኢ ተምስል ዘለኻ ኣታ። ኣታ፣ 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 ኣታ ኣብኡ እንድዩ ዘሎ እቲ ኬፍ። ጽቡቕ ቅርጺ፣ ለይለይ ቁመት፣ ዘህንን ኣቃውማ እኮ ኢኻ ትርኢ። ማዘር፣ እንቋዕ ኣይትርእየን። ኣካይደአን ካትዎክ እንድዩ ዝበሃል፣ ኣነ ክርእየን ከለኹ ብታሕጓስ ንፈር ንፈር እዩ ዝመጸኒ። ኣየወ ከምዚ እናበላ ክኸዳ ከለዋ ኬፍ ዘለወን። ሙድ ዘለወን ኬፍ ዘለወን። ኣቲ ማማ፣ ደርሆ ምፍልላይ ሲንኪ፣ እዚኣ ደኣ ቆርበታ ዝተመልጠት ታኪን በልያ። እንታይ ሕጂ? ድኢልኩም ገለ ማለትኩም ድዩ? ደሓን፣ ክትርእዩኒ እንዲኹም፣ ክልተ ግዜ ከዛርበኩም እንዲ፣ ኣብ መንጎ እተን ጽቡቓት ኮይነ ላዕልን ታሕትን ክብል ክትርእዩኒ ኢኹም። ጽቡቕ። ንዓሞ ሕጂ ምሳይ ኮፍ በል። ኣብኡ ዘሎ ጽቡቕ ቅርጺ ኣካላት ምስ ረኣኻ፣ ገለ ተስፋ ቆሪጽካ ተገደፍካዮ እውን ኣይፍለጥን። እንታይ ድዩ? ዓቕሊ ገይረስ ኮፍ ኢለ ኩዕሶ ክርኢ? ኣንቲ ማማ፣ ኩዕሶ እኮ ነቶም ዝጻወትዋ እምበር ነቶም ትርእይዋ ወላ ሓንቲ እኮ እያ ዘይኮነ። መን ኢልካ? እንታይ ኣፍሊጥካ? እንታይ ድዩ መሲልኪ? እቶም ተጻወትቲ ንጥዕንኦም፣ ቅርጾም ክሕልዉ፣ ብዓቢኡ ግን ኣታዊ ዝረኽብሉ ስለ ዝኾነ ኣዝዩ እዩ ዘገድሶም። እንተ እቶም ብኾፍኩም ብምዕዛብ ጥራይ ግዜኹም ተሕልፉዋ፣ ብኾፍኩም ዕድሜኹም በሊዕኹሞ ማለት እኮ። ከምኡ ዳ ደይበልና ዶ ኮይንና ኢና? ኣብ ዘይምልከተካን ዘይጥውቐካን ጉዳይ ንመሪኖ ከነፈርሞ ኢና፣ ንፖግባ ሸይጥና እንዳበልካ፣ እቶም ሚልዮናት ሚልዮናት ዝተኸፈሉ እቶም ተጻወትቲ ከማን ተሳዒሮም ተደሪሮም እንዳሓደሩ፣ ኣብ ዘይምልከቶም ከይተደረሩ ሓዲሮም ከይኣኽሎም ሓሚሞም ይሕሙኻ። ልክዕ ኣለኻ ኣማን ሓወይ። ዲያነስ ምሳኻ እየ ኣለኹ። ኣልግስ ሙሽሙሽ፣ ናትካ መደብ ከመይ ምስ ተወልካ ኢኻ? እስከ በል፣ ቅርጺ ጓል ኣንስተይቲ ክትርኢ ምሕዳርሲ ክንደይ ዕድመ ይወስኽ ንገረና። ዋይ ዘይምፍላጥ ክሓስብ። ኣማን ሓወይ፣ ከቢብ ጎባጥ ሰብ እኮ ኣይኮንካን ክትርኢ ትሓድር። ሸጥ ዝበለ መዓንጣ ምስ ረኣኻ፣ ብውሽጥኻ ኸኣ ሸጥ እዩ ዝብል እቲ መንፈስ። ብኡ መጠን ከኣ ዕድመ ትውስኽ። ካብዚ ናትካ መደብሲ፣ ቁሩብ ዶ ናይ ኣማን ወደይ ይሓይሽ ይኸውን? ቢንጎ ማሚተይ! ሓመድካ ዕድል! ንዓኻስ መን ደፈቲልካ እዩ? ኣንቲ ማማ እንታይ ደኣ ኾንኪ? ነዚ ኣተዓባብያ ህጻናትሲ ከም ዓቢ ቁም ነገር ሓሲብክዮ? ሰብኣይ ኮይኑ ናይ ሰብኣይ ስራሕ ከይሰርሕሲ፣ ኣተሓዝላ ቆልዑት ዶ ኣጣብዋ ቆልዑት ክብል ትኾርሚ ህርሙዝ። እምበኣር ንስኻ ኢኻ ናይ ሰብኡት መደብ ክትርኢ ተምስል ዘለኻ። ደሓን፣ ሕጂ እውን ክደግመልኩም፣ ቅርጸይ ኣመሓይሸ ኣብ መንጎ እተን ጽቡቓት ኮይነ ዘቕርቦ ሾው መዓት፣ መዓት ፋካ እዩ ዘለኹ ትፈልጡ። ኣታ እንታይ እዩ እቲ ፋካ ዝብሎ ዘሎ? ኣቲ ማማ፣ ንገንዘብ እኮ እዩ ፋካ ዝብለኪ ዘሎ። ኦች፣ ገንዘብሲ ኣብ ኩዕሾ እግሪ ዝርከብ። ንዓንዶ ልምምድ ጀምር። ክርህ ጸዋታይ ዝኾንካ ይፍለጥኒ። ደሓን፣ ንስኹም ተላገጹ። ኣነ ግን ናፊቐየን ስለ ዘለኹ መደበይ ክርኢ እየ። ኣነን ማማን ኣብዚ ተገቲርና ክንቀጣዕ ጸኒሕናስ ድሕሬና መጺኻ ቅድሜና ክትርኢ? ኪድ! እምቧ! ናበይ ደሊኻ? ኣነ ድማ ቲቪ ሒዝኩምና ከይትጸንሑ ብጣዕሚ እየ ፈሪሐ ጸኒሐ። ናበይ ደሊኺ? ክብረት ወላዲት ከማን የብልኩምን? ቀዳምነት ንወላዲት ዝህብ ተሳኢኑ፣ እዚ ምጽዋታት ዓለም ጥራይ እዩ። ኣቲ ማማ፣ እዚ ምስ ክብሪ ወላዲ ዝተኣሳሰር የብሉን። ናተይ መደብ እኮ ምርባሕ ከብቲ እዩ። ይርዳእኩም ድዩ ምርባሕ ከብቲ እንታይ ምዃኑ? ይርዳእና፣ ይርዳእና ፈረቓ። ግና ምርባሕ ከብቲ ነቶም ዘርብሑ የርብሖም ምዃኑ ንፈልጥ። ነቶም ዘይተርብሑ ብቲቪ ጥራይ ትከታተሉኻ ከብቲ ቅይረኩም። ብምርኣይ ጥራይ ስገአን ትበልዑ፣ ከምኡ ኸኣ ጸበአን ትሰትዩ። ኣቲ፣ ንስኺ ዶ ኣይኮንክን ንዓዲ ሒዘኪ ምስ ከድኩ፣ ክንቅኒ ዝሓሰብናዮ ኣብ ካልኣይ መዓልትና ዝመለስክና? ሰብን ከብትን ከመይ ገይሮም ብሓንሳእ ይቕመጡ ዶ ኣይኮንክን ትብሊ ዝነበርኪ? ዎ፣ ንስኻትኩም ኮነ ኢልኩም መደበይ እንዲኹም ክትሕልፉለይ ደሊኹም ዘለኹም? ናበይ? እስከ ሰብኣይ ኮንካ እስከ ተንከስ ኢልካ ወላዓያ። ሰብኣይ ኮንካ ተንከስ ኢልካ ወላዓያ? እወ። እሲታይ መዓረይ፣ ንስኻ ሰብኣይ ኮንካስ ሰብ ከተፈራርሕ ጀሚርካ? ወይ ኣነ ደሃ ስጋ እዛ ማርያም፣ ስጋ ሮናልዶ ወደይ ሜሪኖ እዩ። ነዛ ሪሞት ሓደ ሰብ ሞይተ እንትፋ ከም ኩዕሾ ቀብቂበ ሸርተት ተቐሊዐ በዛ ፊኒስትራ ከም 5 ደቂቕ ጥራሕ ተሪፍዋ ዘሎ እታ መደብ። ነዛ 5 ደቂቕ ንጥቀመላ። ኣቲ ቆልዓ፣ ትደፍሪ ኣለኻ ሓቀይ? ኣቐምጥያ፣ ኣቐምጥያ ርእየኪ ኣለኹ። ንስኽስ ካብ ኣጥባት ስታላሃት ምርኣይ ሓሊፍክስ እንታይ ጣቋ ኣለኪ እስከ በሊ? ዋይ እዛ ማማ፣ መቐረቱ ደኣ ኣበይ ድዩ? ምልእልእ ኢለን ልምጽምጽ ዝበላ ኣካላተን ክትርኢ ከለኻ እኮ፣ ውይ፣ እዝስ ናተይ ተዝኸውን እኮ እዩ ዘብል። ኣቲ፣ ኣቲ ፋሽን ሾው ግዳይ ዘይትርኢ ናይ ሰብ ቅርጺ። ምዃን ከኣ ሓቅኺ ኢኺ፣ ከምዚ ናትና ቅርጺ ዘለዎ እዩ ናብ ኮሚታት ትጎይ እምበር፣ በዓል ንስኽን ክብብ ኢልክን ዱባ ኾንክን ክትተርፋ ኢኽን። ከምዚ ንገብር። ናይ ኣርባዕቴና ቻነላት ኣብ ቲቪ ኣብ ኣርባዕተ ተመቒሉ ክረአ ይኽእል እዩ። ኣይተረድኣንን። ከመይ ገይሩ ክኸውን? ንዓኻ ደኣ ከመይ ገይሩ ክርደእካ? ኣብ ቴክኖሎጂ ስለ ዘየለኻ ክርደእካ ኣይክእልን እዩ። ንስኺ ከኣ እዚ ትብልዮ ዘለኺ ይኸውን እኳ ተኾነ፣ ናይ ማማ ግን ኩዕሶ እግሪ እዩ። ኣብ ናይ ሎካል ቻነልቱ እምበር ኣብ ሳተላይት ኣይኮነን ዝመሓላለፍ። እዋ፣ እሞ ሓደ ኣፊቱ መጋዝ ኣምጺኺ ኣብ ሽዱሽተ ምቕል፣ ምቕል፣ ምቕል ኣብልያ። ኩሉ ሰብ ከኣ ይቐስን። ናበይ? ዳኢተኸ! ኣታ፣ እታ ዝፈትዋ መደብ ኣሰራርሓ መግቢ ከይትሓልፈኒ ኢለ ከመይ ዝበለ፣ ከመይ ዝበለ ቆጸራ ገዲፈ መጺአስ ከምዚ ክትገብሩኒ እታ? ዘይመስል። ንዓ ደኣ፣ ክንደይ ግዜ ኣሰራርሓ መግቢ እናበልካ ኮፍ ኢልካ ክትከታተል? ሓቅነት እንተሊካ፣ ኩላ ሰበይ ጠምያ እያ ዘላ። ካብቲ ኮፍ ኢልካ ትከታተሎ ዝነበርካ ኣሰራርሓ መግቢ፣ ጥዕምቲ ምሳሕ ስርሓልና። ኣነ ኸኣ መደበይ ይከታተል። ኣነ እኮ መደብ ኣሰራርሓ ምግቢ ምክትታል እዩ ደስ ዝብለኒ እምበር፣ ክሽነ ምእታው እኮ ኣይፈትዋን እየ። ምሽ ኣለኪ፣ ሓደ ክልተ ብሩኻት ፕሪማን ሰኬንዳን ገይሮም፣ ቅድሚ ንዕኡ ምብላዕኻ መረቕ፣ ማለት ሾርባ ቅርቡልካ ድዩ ኣለዉ? ንስኻ ኸኣ ማንካ ጌርካ ኣቢልካ፣ ኣቢልካ ተበልካዮ እምበሪ፣ ወይዘሮ ደሃብ። ወይ ዝባባስ፣ ኣሰራርሓ መግብስ ኣይ ናይ ሰሓቢ ኮይኑ ክንድዚ ትግደሰሉ። ኣታ ባባ፣ እንታይ ገዲስካ ኢኻ ኸ ኩሉ ትከታተሎ? ናይ ስካቡሎ ምግቢ ጥራይ ዘይትከታተል። ንኣብነት፣ ኣለካ ምሽ? እንቃቑሖ መቕላ። ኦይ፣ ንባባ ደኣ ወላ ንሳ እንድያ ከባድ። ምዃን ከኣ ሓቂ እዩ። ክልተ ማንካ ሽኮር ጨው፣ ኩባያን ፈረቓን ዘይቲ፣ ገለመለ እንዳበልካ ክትምዝግብ ክትውዕል። ጸላኢና ምስ ጥራዝን ፒሮን ወዓል። መን ጥራዝ ክሕዝ ኢልካ? ኮፍ ኢልካ ትዕዘብ ጥራይ። ብፍላይ ብፍላይ ከኣ ኣሰራርሓ ፒሳ። ምቕል፣ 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 ምቕል ኣቢሎም መጠጠጠጠጠ ክትብል ኮላ የዒንትኻ ይሪኣ ድየ ኣለዋ። ኣፍካ ማይ ትምዖ፣ ምራቕካ ትውሕጥ፣ ከም ከምዚኣ ገይራ ትሕጉሰኒ ብለይ። ኣታ፣ ኣታ ናተዩ መደብ ማለት ጥራዝ ኣየድለይካ ምርዳእ፣ ምዕዛብ ጥራይ። ምዕዛብ፣ ምዕዛቡ ከማን ዘመርቅን ትዕዝብቲ እዩ። ኩልኹም እንዲኹም ናብ ኣንስቲ ተቐይርኩም ዘለኹም? እንታይ ተገበርና ሓይሽ መስለኩም? ጽቡቕ። ንነብሰ ወከፍኩም መዓልታት ክፈልየልኩም እየ። እንተ ደሊኹም ከኣ ብሰዓታት። ንገሌኹም ኣሰራርሓ መግቢ፣ ንገሌኹም ኣተዓባብያ ቆልዑት ጽቡቕ ገይረ ክምህረኩም እየ። ሕጂ ግን መደበይ ክከታተል ንዓይ ኣይትረብሹኒ። ኣቲ፣ ኣቲ፣ ሓንቲ መዓልቲ ኣብዚ ገዛ ጥዑም መግቢ ብሊዕኽና ደይትፈልጥስ ብዛዕባ ኣሰራርሓ መግቢ ክትምህርና? ዝቐርዓነ ጸብሕን ዓይኒ ዘይብሉ ጣይታን ደይኮነን ትሕዝቶኺ? ኣብ ዓለም ከም ናይ ማማ ገይሩ ዝጥዕም መግቢ የለን። ስቕ በሉ። ኣፍ ኩቱ። ፈቲኹም ጸሊእኹም ኣነ ዓብን ኣመሓዳርን ናይዚ ገዛ እዚ። ኩልኹም ምስ ኣዴኹም ተታሒዝኩም ውሽጢ ገዛ እተው። ኣነ ድማ ሃዋ ሃዋ እንተመለሰለይ መደበይ ክርኢ እየ። ስምዑ! ህያብ ጓለይ እኮ ነዛ ቲቪ እዚኣ ኣብዚ ገዛ ኮፍ ምባል ምስ በዝሓኒ መዘናግዒት ኢላ እያ ገዚኣትለይ። ስለዚ ሕልፊ ኩልኹም ንበይና እያ ትምልከት። ዋና ዶ ዓቢ ገዛ ዝበሃል ነገር የለን። እዚ ገዛ እዚ እንዳ ኣቶ ዕብዮ ድዩ እንዳ ወይዘሮ ደሃብ? እንዳ ኣቶ ደሃብ። እውይ ክሒዶምኒ። ኣታ ኢሂ። ንዕኦም። እንታይ ደሊኻዮ? ማለተይሲ፣ ኣብዚ ገዛ ዘሎ ንብረት ብምሉእ፣ ኣርማድኡ በልዮ፣ ተለቪዥኑ በልዮ፣ ከረዴንስኡ በልዮ፣ ኩሉ ኣብ ትሕቲ ግዝኣተይ እዩ። ፍኒታ ወዲኤ፣ ኣይትጠምቱኒ። ደሓን ዲኹም? ክንድዚ ዓውዓው ትብሉ? ኣበይ ኬንካ ድምጽኹም ዝስማዕ ዘሎ? እንታይ ጸገም ኣሎ ድዩ? ህያብ ጓለይ እንኳዕ መጻኺ። ይገርመኪ እዩ። እዛ ቲቪ እዚኣ ንዓይ ኢልኪ ከም ዘይገዛእክያ፣ እቲ ንከታተሎ መደብ ኣብ ሓደ ሰዓት ስለ ዝኾነ፣ ንዓይ ንዓይ እናበሉ ይቀያየጡኒ እዮም ዘለዉ። ዋ፣ ቲቪ እኮ ድሕሪ ስራሕ ትዘናግዓሉ፣ ዝተፈላለየ ሓበሬታ ትእክበሉ እምበር፣ ከም ስራሕ ኮፍ ኢልካ ግዜኻ ተጥፍኣሉ ኣይኮነን። ስምዕዋ። ሓቂ እያ ህያብ ሓፍተይ። ኣብዚ ገዛ ምጭቕጫቕ እንዲኹም ኣመል ጌርኩሞ፣ በጃኹም ኢለኩም። ዘረባ ህያብ ሓፍተይ ስምዑ። ስምዑኒ፣ ህያብ ሓፍተይ ነዚ ናተይ መደብ ትጸልኦ ይብልኒ። ምኽንያቱ ጽቡቕ ቅርጺ ስለ ዘለዋ ኣብ ጎነይ ምዃና ፍሉጥ ነገር። ኣታ፣ ኣታ መግቢ እኮ ፈጣሪ እዩ። ፈጣሪ ጥዕና ማለት እዩ። ህያብ ሓፍተይ፣ ልክዕ ናብታ ናተይ ዘረባ ኢኺ መጺእኒ። ቲቪ ንቁም ነገር ዘለዎ መደብ ጥራይ ኢኻ ክትከታተለላ ዘለካ። ምርባሕ ከብቲ። ፋሽን ሾው። ምዕባይ ቆልዑ። ምቕብቃብ ኩዕሶ። ምስራሕ መግቢ። ሰሪሐ በይነይ ካብ ዘብላዕኩም ግዳ ሰሪሕኩም ዘይትሕግዙኒ? ርኢኹም? ናብታ ኣነ ዝበልኩዋ ነጥቢ መጽያ። ኣብዚ ገዛ ኮፍ ክትብል ዝፍቀዳ ኣነ ጥራይ እየ። ኪዱ! ከምቲ ህያብ ሓፍትኹም ትብለኩም ዘላ ሰስራሕኩም ድለዩ። ንዓይ ኣይትረብሹኒ። ኣነ ንዓኹም ከዕቢ ከርተት ኢለ ደኺመ እየ። ሕጂ ድማ ኮፍ ኢለ መደበይ እንተተኸታተልኩ ዘኽፍኣለይ ኣይመስለንን። ኣነ እውን ስራሕ ክሳብ ዝረክብ እየ ትምህርቲ ተኾነኒ ቲቪ ዝከታተል። እምባ፣ መቐመጫ ህጻናት ሓጺብካስ እምበኣር ትምህርቲ ደኣ። ነጊረካ እኮ። ንህጻን ከመይ ጌርካ ኣብ ጨርቂ ኣሲርካ ሃሎሎ ተብሎ ጽቡቕ ጌረ ክምህረካ እየ። ኣቱም ስድራ፣ ዓለም ኣብ ምንታይ ኩነታት ከም ዘላስ ቁሩብ ከትፈልጡ ዶ ኸ? ሕጂ ደሞ ብዛዕባ ዘይምልከተና ዩክሬን ዶ ሩስያ ክንብል ኮይንና? ወይለ! ዩክሬን ከ ከም ስርናይ ከብቲ ከራብሑ ጀሚሮም ዶ? ኖ፣ ኖ፣ ህጻናት እምበር ከፋርዩ ጀሚሮም። በስመ ኣብ! ኣብ ፋብሪካታትሲ ቆልዑት ከፍርዩ ጀሚሮም ማለት እዩ? ህጻናት ደኣ እንታይ ክኾኑ ከፍርይዎም? ኣማን ወድኽን ምእንትን ከዕብዮ። ዓወት፣ ስነ ስርዓት ግበር። ካብ መዓልቲ ናብ መዓልቲ ብዛዕባ ኩነታት ሃገሩን በጺሕዎ ዘሎ ምዕባለታትን ይከታተል። ንሳ ንስኻትኩም ድማ ኣብ ዘይምልከቶም ብዛዕባ ካልኦት ሃገራት ኣትዮም ይዛረቡ። ከምኡ ማለት ኣይኮነን። ንስኻትኩም ድማ ኣብ ዘይትፈልጥዎን ዘይትገብርዎን ምርባሕ ከብቲ ዶ፣ ፋሽን፣ ኩዕሶ፣ ዘይእመን ኣተዓባብያ ህጻናት፣ ኣሰራርሓ መግቢ ክትብሉ ጉዳይ ሃገርኩም ንጎኒ ወንዚፍኩሞ። ብሓጺሩ ገዛኹም ዘንጊዕኹም። ኣንቲ ህያብ ጓለይ፣ ኣብዚ ገዛ ንስኺ ሕሳስ ልደ ክንስኽስ፣ ካብ ኩላቶም ከኣ ንስኺ ዝለበምኪ፣ ልክዕ ናይ ኣዴኺ ወሲድኪ። ናይ ኣቦኣ ደኣ ወሲዳ። ህያብ ጓለይ፣ ሰሪሕኪ ከብዶም ትመልእሎም ዘለኺ ከይኣኽለክስ፣ ርእሶም ከኣ ክትመልእሎም? ኣይ፣ ሓቅኺ ኣለኺ ህያብ ጓለይ። ስራሕ ምስኣን ኣብ ዘይንፈልጦን ኣብ ዘይምልከተናን ኣርእስቲ ኮለል ከብለና ጸኒሑ። እዘን መደባት እዚኣተን ካበይ ኣምጺኹም እንተትብልና፣ በቃ፣ ሰዕ መልስና። ልክዕ ኣለኻ ባባ። ሕሳስ ልደ ሓፍትና ክነሳስ ማዕረ ክንድዚ ክትምዕደና? ኣነ ሎማዓንቲ ብዙሕ ትምህርቲ እንድየ ተማሂረ ዘለኹ፣ ካብ ጽባሕ ንግሆ ጀሚረ ኸኣ ስራሐይ ክደሊ እየ። ኣነ እውን ምሳኻ። ኣነ እውን ምሳኹም። ኣሰይ! ሕራይ በሉ ጽቡቕ። ሓድሽን ውዑይን ውዕሎ ግንባርን ጉዕዞ ልምዓትን ዜና ስለ ዘሎ፣ ኩሉ ገዲፍና ሕጂ ኤርሲ ዶ ንርአ? ኣቲ ህያብ ሓፍተይ፣ እታ ናተይ መደብ እኮ። ማለተይሲ፣ መደበይ ኮምፕላይ ገይረ ንግሆ ስርሐይ ክወፍር እየ። እባ።